حوي زي ما لخت خاخ أنا عايز تسفى هباتني قال خافت زيادة تسفى دس نقني أب أمنتك تصون عند حركوانك تقدر لغاس دس ندابلك أخت كودو زقبرني اشتي ملخت تقدر مساقا شركة قبر يعقوب انتاي بالمسلكة أحواتي ببين زخونة فتنا انت بتحكو نخلو كم حاقوس قصروه اتي مفتان أمنتكم تعكست خمس قبر فريدكم سي بحنت أقوى كوي قولوا لكم ፍጹማት ሙሉኣት እንት ክትኮኑ እቲ ትዕግስቲ ፍጹም ግብሪ ይሃልዎ ሓደ ኻባኻትኩም ጥበብ እንተጎደሎት ግና ነቲ ከየስተሓፈረን ሁሉ ብልግሲ ዝህብ ኣምላኽ ኢሎምኖ ክወሃቦ እዩ እቲ ዝጠራጠር ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝምስል እሞ ከይተጠራጠረ ደኣ ብእምነት ይለምን ክልተ ዝልቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ ስለዚ ኣይትጠራጠር ክትሓትት ከለኻ ከም ዝኾነልካ ሓሲብካ ሕተት ብምሉእ ልብኻ እንድሕር ትፍተን ኣሊኻ እሰይ ኣጆኻ ተስፋ ብዙሕ ደስታ ጋግረና እግዚአብሔር ድማ ምሳና እዩ ብሮም ሸት